ሰላም፣ ከመይ ትጸንሑ ተኸታተልቲ ኳሊቲ ሚድያ? ሎሚ ዝተዳለዉ ሓደሽትን እዋናውን ሓበሬታታት እዚ ዕለት ሒዝናልኩም ቀሪብና ኣለና። ፈለማ ግን ብቀንዲ ቀንዲ ርእሰ ዜናታት ናባኹም ክነብል። ህወሓትን ሻዕብያን ኣወጊድና ሰላም ክነስፍን ኢና ክብል ጀነራል ጻድቃን ገብረትንሳኤ ተዛሪቡ። ህወሓት ምስ ኣካላት ኤርትራ ብሓባር መጥቃዕቲ ንምፍጻም ተዳልዮም ከም ዘለዉ ይግለጽ ኣሎ። መንገዲ ኣየር ኢትዮጵያ ኣብ ውሽጢ ሃገር ኣብ ዝግበሩ ናይ ኣየር ጉዕዞታት፣ ብፍላይ ድማ ካብ ከተማታት ትግራይ ናብ ኣዲስ ኣበባ ኣብ ዝግበሩ በረራታት ወሰኽ ከም ዘርኣየ ተፈሊጡ። ኣብ መንጎ ኤርትራን ኢትዮጵያን ኲናት ተጀሚሩ፣ መንግስቲ ኤርትራ ዝበሃል ኣይክህሉን ክብል ድማ ኣምባሳደር ባጫ ደበሌ ገሊጹ ዝብሉን ካልኦት ሓደሽቲ ሓበሬታታት እዚ ዕለት ሒዝናልኩም ቀሪብና ኣለና። ላይክ፣ ሼር፣ ሳብስክራይብ ብምግባር ክትከታተሉ ብኽብሪ ዓዲማ። ብቐዳምነት ህወሓትን ሻዕብያን ኣወጊድና ሰላም ክነስፍን ኢና ክብል ጀነራል ጻድቃን ገብረትንሳኤ ተዛሪቡ ኣሎ። መፍትሒ ምንዳይ ጸገም ትግራይ ናይ ኢትዮጵያ ጥራሕ ዘይኮነስ ናይ ዞባ ቀርኒ ኣፍሪካን ንነባሪ ሰላምን ምርግጋዕን ዘረጋግጽ ቀንዲ ቁልፊ ምዃኑ ጀነራል ጻድቃን ገብረትንሳኤ ተዛሪቡ ኣሎ። ጀነራል ጻድቃን ገብረትንሳኤ ትግራይ ድሕሪ ህወሓት ብዝብል መሪሕ ሓሳብ ኣብ ዝተኻየደ መድረኽ ተረኺቡ፣ ህዝቢ ትግራይ ንዘመናት ንዘጋጠሞ ዘይምርግጋዕን ምንግልታዕን ዋና ተሓተትቲ ህወሓትን ኣብ ኤርትራ ዘሎ ጉጅለ ሻዕብያን ምእላይ ንዞባና ሓድሽ ናይ ሰላም ምዕራፍ ዘበስር እዩ ክብል ድማ ገሊጹ እዩ። ህወሓት ንህዝቢ ትግራይ ብጽቡብ ጉጅላዊ ድሌትን ወጥርን ኣሲሩ ብምሓዝ፣ ብሸነኽ ካልእ ድማ ናይ ሻዕብያ ኢድ ኣእታውነት ሰሜናዊ ክፋል ሃገርናን ከባቢኡን ዕረፍቲ ከይረክብ ከም ዝገበሮ ሓቢሩ እዩ። ጀነራል ጻድቃን ገብረትንሳኤ ኣብ ዝሃቦ ርእይቶ፣ ጉዳይ ትግራይ መፍትሒ ረኺቡ ማለት ኢትዮጵያ መፍትሒ ረኺባ ማለት እዩ። ኢትዮጵያ ጥራሕ ዘይኮነስ ጉዳይ ትግራይ መፍትሒ እንተረኺቡ ቀርኒ ኣፍሪካ መፍትሒ ይረክብ ብምባል ናይቲ ጸገም ስትራቴጂካውን ኣህጉራውን ዝርግሐ እውን ኣብሪሁ። እዞም ክልተ ኣምባገነናት ሓይልታት ካብ መድረኽ እንተተኣልዮም ኣብ መንጎ ትግራይን ኢትዮጵያን ጎረባብቲ ሃገራትን ዘሎ ናይ ህዝቢ ምስ ህዝቢ ዝምድናን ኢኮኖሚያዊ ምትእስሳርን ናይ ጸጥታ ውሕስነትን ብዘተኣማምን መንገዲ ከም ዝህነጽ ተገሊጹ እዩ። ህዝቢ ትግራይ ካብ ጽዕንቶ ህወሓትን ሻዕብያን ነጻ ወጺኡ ባዕሉ ዕድሉ ባዕሉ ክውስን እንከሎ፣ ንዞባ ቀርኒ ኣፍሪካ ሓድሽ ናይ ፖለቲካዊ ልምዓትን ምዕራፍን ከም ዝኸፍት እውን ገሊጹ ኣሎ። ህወሓት ምስ ኣካላት ኤርትራ ብምውሃድ መጥቃዕቲ ንምፍጻም ተዳልዮም ከም ዘለዉ ተፈሊጡ። መርበብ ሓበሬታ ዘ ሆርን ሪቪው ሓበሬታ ድሕነት ብምጥቃስ ከም ዝሓበሮ፣ ህወሓት ምስ ወታደራውያንን ሲቪላውያን ኣካላት ኤርትራ ብምውሃድ ኣብ ክልል ትግራይ መጥቃዕትታት ብምፍጻም ኣብ ልዕሊ ፌደራል መንግስቲ መጥቃዕቲ ንምፍጻም ከም ዝተዳለዉ ተፈሊጡ። ብመሰረት ዝረኸቦ ሓበሬታ፣ መራሕቲ ህወሓት ጀነራል ወዲ እምበይተይ፣ ወዲ መድህንን ከምኡውን ክንፈ ዳኛው ምስ ታሪካውን ወታደራዊ ኣቀማምጣ እቲ ከባቢ ብዝተኣሳሰር ኣብ ከባቢ ዛላምበሳ ምስ ኣካላት ኤርትራ ዘተ ከም ዘካየዱ ተፈሊጡ። እቲ ዘተ ወታደራውን ፖለቲካውን ናይ ሚድያ ወፍርታትን ዘጠቓለለ ኮይኑ፣ ኣብ ልዕሊ ፌደራል መንግስቲ ናይ ህዝቢ ተቃውሞን ቁጥዐ ንምብራኽ ዕላማ ዝገበረ ከም ዝኾነ ተገሊጹ። ኣብ ሲቪላት ልዑል ጉድኣት ዘብጽሑ መጥቃዕትታት ኣብ ዝተፈላለዩ ቦታታት ፍንጀራታት ብምፍጻም፣ እቲ ተግባር ብፌደራል መንግስቲ ዝተፈጸመ ንምምሳል ከም ዝተኣለመ ድማ ተሓቢሩ እዩ። ንፌደራል መንግስቲ ዝኸሱ መልእኽትታት ብሓደ ግዜን ብስፍሓትን ምዝርጋሕ ተጽዕኖ ፈጠርቲ ማሕበራዊ ሚድያ ንምጥቃም እውን ስልቲ ገይሩ ይንቀሳቐስ ከም ዘሎ ተፈሊጡ። ብኻልእ ወገን ድማ ኣብ ራያ ዞብል፣ ዋጃን ጥሙጋን መኾንን ኮረምን ድፋዓት ይኹዕቱ ከም ዘለዉን ወታደራዊ ምድላዋት ይገብሩ ከም ዘለዉ ድማ ካብቲ ቦታ ዝበጽሐና ሓበሬታ ኣመላኸቱ። ብፍላይ ኣርሚ 43 መካናይዝድ ክፍለ ጦር ኣብ ከባብታት ጨርጨርን ባላን ከበድቲ መሳርሕታት ከም ዘሰለፈን ናይ ሓበሬታ ምንቅስቓስ ከም ዘሎን እቶም ዕጡቓት እውን ስልኪ ከይሕዙ ከም ዝተኣገዱ እውን ይፍለጥ። በዚ ወታደራዊ ምንቅስቓስ ምኽንያት ኣብ ኣላማጣ፣ ኮረምን ቆቦን መኾንን ናይ ትራንስፖርት ምንቅስቓስ ብምእጋዱ ነበርቲ ካብ መንበሪኦም ይወፅኡ ከም ዘለዉ ድማ ተገሊጹ። መንገዲ መንገዲ ኣየር ኢትዮጵያ ኣብ ውሽጢ ሃገር ኣብ ዝግበሩ ናይ ኣየር ጉዕዞታት፣ ብፍላይ ካብ ከተማታት ትግራይ ናብ ኣዲስ ኣበባ ኣብ ዝግበሩ በረራታት ናይ 5300 ብር ወሰኸ ከም ዘርአየ ተፈሊጡ። መንገዲ ኣየር ኢትዮጵያ ኣብ ውሽጢ ሃገር ኣብ ዝገብሮም ናይ በረራ ኣገልግሎት ናይ ዋጋ ወሰኸ ምግባሩ ተገሊጹ። ብፍላይ ካብ ከተማታት ትግራይ ከም መቐለን ሽረን ናብ ኣዲስ ኣበባ ኣብ ዝግበሩ ናይ ሓደ በረራ ናይ ኣየር ጉዕዞታት ናይ 5300 ብር ወሰኸ ከም ዝተገበረ ተጓዓዝትን ዓደግቲ ትኬትን ሓቢሮም። እዚ ተገይሩ ዘሎ ናይ ዋጋ ወሰኽ ኣብቲ ከባቢ ዘሎ ናይ መጓዓዝያ ድሌትን ወጻእታትን ብዝተፈለየ ምኽንያት ብምውሳኹ ዝተገበረ ምዃኑ ዝግለጽ ዘሎ እንትኸውን፣ ኣብ ልዕሊ ተጓዓዝትን ነጋዶን ዓቢ ኢኮኖሚያዊ ጸቕጢ ይሕድር ምህላው ተገሊጹ እዩ። ብፍላይ ህጹጽ ናይ ሕክምና፣ ናይ ንግዲ ወይ ናይ ስድራ ውልቃዊ ጉዳይ ዘለዎም ዜጋታት ነዚ ሓድሽ ዋጋ ንምኽፋል ይጽገሙ ከም ዘለዉ ተፈሊጡ። ምስዚ ተኣሳሲሩ መንገዲ ኣየር ኢትዮጵያ ዝሃቦ መብርሂ ክሳብ ሕዚ የለን። ኣብ መንጎ ኤርትራን ኢትዮጵያን ኲናት ተጀሚሩ መንግስቲ ኤርትራ ዝበሃል ኣይክህሉን ክብል ኣምባሳደር ባጫ ደበሌ ገሊጹ። ገጽ መሬት ኤርትራ እውን ክቕየር እዩ ዝበለ ኣምባሳደር ባጫ፣ ብተመሳሳሊ ሃገራት ክቀያየራ እየን፣ ደጀንን ግንባርን ኣይክህሉን ብምባል ተዛሪቡ። ኣምባሳደር ኢትዮጵያ ኣብ ኬንያ ዝኾነ ጀነራል ባጫ ደበሌ ምስ ቢቢሲ ኣብ ዝገበሮ ቃለ መሕተት፣ ኣብ መንጎ ኤርትራን ኢትዮጵያን ኢሉ እውን ኣብ መንጎ ብኤርትራ ዝድገፍ ህወሓትን ፌደራልን ኲናት እንተተላዒሉ መንግስቲ ኤርትራ ዝበሃል ኣይክህሉን ክብል ተሰሚዑ ኣሎ። ኣብ እዋን ኲናት ፕሬዚዳንት ኢሳያስ ዝመርሖ መንግስቲ ኤርትራ ኣይክህሉን ዝበለ እቲ ኣምባሳደር፣ ብባዕሉ ክጠፍእ እዩ ክብል ድማ ተዛሪቡ ኣሎ። ኣብዚ ዘመን ኣብ ዝውላዕ ኲናት ደጀንን ግንባርን ዝበሃል ነገር ኣይክህሉን፣ ኩሎም ግንባራት እዮም ብምባል ሓሳብ ሂቡ ኣሎ። ባድመ ግንባር ኮይኑ ኣስመራ ደጀን ዝኾነሉ ምኽንያት የለን ዝበለ ኣምባሳደር ባጫ፣ ክልቲኦም ዓውድታት ግንባር እዮም ብምባል እቲ ዝግበር ውግእ ብእግረኛ ዘይኮነስ ናይ ቴክኖሎጂ ኲናት ክኸውን ከም ዝኽእል ድማ ኣተንቢሁ ኣሎ። ብዛዕባ ሱዳን እውን ሓበሬታ ዝሃበ እቲ ጀነራል፣ ካርቱም ደጀን ኮይኑ ኣልፋሽጋ ግንባር ክኸውን ኣይኽእልን፣ ኩሎም ግንባራት እዮም ክብል ድማ ሓቢሩ እዩ። ኣብዚ ሕዚ እዋን ኲናት እንተተላዒሉ መንግስታት ክቀያየሩ እዮም፣ ገጸ መሬት ጂኦግራፊ እውን ክቀያየር እዩ ብምባል ሓድሽ መዘራረቢ ዛዕባ ሂቡ ኣሎ። ንመደረ ኣምባሳደር ኢትዮጵያ ኣብ ኬንያ ባጫ ደበሌ ተኸቲሎም ብርክት ዝበሉ ፖለቲካዊ ርእይቶታት እናተዋህቡ እንትኾኑ፣ ኲናት እንተተጀሚሩ መንግስቲ ኤርትራ ኣይክህልን ክብል ንዝተዛረቦ ሓሳብ፣ ኢትዮጵያ ንኤርትራ ናይ ምቁጽጻር ድሌት ከም ዘለዋ ዘርእዩ ክብሉ ተንተንቲ ይገልጹ ኣለዉ። ጀነራል ሳሞራ የኑስ እውን ኲናት እንተተጀሚሩ ዓሰብ በጺሑ ዝምለስ ሰራዊት ኢትዮጵያ የለን፣ ኤርትራ ተቆጻጺርና ሓድሽ ለውጢ ክንፈጥር ኢና ክብል ምዝራቡ ድማ ይዝከር እዩ። ብቕትለት ዘውዱ ሃፍቱ ተኸሲሶም ዝጸንሑ ያሬድ ገብረ ስላሴን ኣንገሶም ሃይለማርያምን ብነጻ ከም ዝተሰናበቱ ተፈሊጡ። ኣብ ከተማ መቐለ ብኣሰቃቂ ኩነታት ንዝተፈጸመ ቅትለት ወይዘሪት ዘውዱ ሃፍቱ ተኸሲሶም ኣብ ትሕቲ ቁጽጽር ውዒሎም ዝጸንሑ ያሬድ ገብረ ስላሴን ኣንገሶም ሃይለማርያምን ብነጻ ንኽሰናበቱ ማእኸላይ ቤት ፍርዲ ዞባ መቐለ ውሳነ ኣሕሊፉ ኣሎ። እቲ ንሓደ ዓመት ኣቢሉ ክረአ ዝጸንሐ ናይ ቅትለት ጉዳይ ቤት ፍርዲ ብዝወዓሎ መጋባእያ ተኸሰስቲ ዝቐረበሎም ክሲ ንኽከላኸሉ ቆጸራ ሂቡ ዝነበረ እንትኸውን፣ ኣብ ዘቕረብዎ ምክልኻልን ዝተመርመረ መረዳእታን መሰረት ብምግባር ካብቲ ዝተቐረበሎም ክሲ ነጻ ምዃኖም ብምርግጋጽ ከም ዘሰናበቶምን ብይን ከም ዝሃበን ተፈሊጡ። መሰረት ካብታ ከተማ ዝወጹ ዘለዉ ጸብጻባት፣ እዞም ድሕሪ ናይ ሓደ ዓመት ሕጊ ማእሰርቲ ብነጻ ዝተሰናበቱ ተኸሰስቲ ያሬድ ገብረስላሴ፣ ወዲ ኣዛዚ ኣርሚ 22 ገብረስላሴ በላይን ኣንገሶም ሃይለማርያምን ከም ዝኾኑ እዩ ዝግለጽ ዘሎ። እዚ ብኣሰቃቂ ኩነታት ዝተፈጸመ ቅትለት ዘውዱ ሃብቱ ኣብቲ ከባቢ ዓቢ ህዝባዊ ቁጥዐን መዘራረብን ኮይኑ ዝጸንሐ ኮይኑ፣ ናይ ፈለማ ምርመራ መስርሕን ፍርድን ክሳብ ንሕልፈት ዘብጽሐ ክሲ ቀሪብሉ ከም ዝነበረ ይፍለጥ እዩ። እዚ ናይ ትማሊ ነጻ ምስንባት ውሳነ ድማ ኣብቲ ከባቢ ብሓድሽ ኣጀንዳ ሰፊሕ ናይ መዘራረቢ ኣርእስቲ ኮይኑ ኣሎ። ኣብ መወዳእታ፣ ኣብ መንጎ ሓይልታት ጸጥታ ፑንትላንድ ምስ መንግስቲ ፌደራል ሶማልያ ምትእስሳር ኣለዎም ዝበሃሉ ዕጡቓት ኣብ ከተማ ጋልካዮ ከቢድ ውግእ ከም ዝተኻየደ ተገሊጹ። ምምሕዳር እታ ግዝኣት፣ እቶም ኣንጻር ምምሕዳር ፑንትላንድ ዝዋግኡ ዘለዉ ሓይልታት ምስ መንግስቲ ሶማልያ ምትእስሳር ከም ዘለዎም ከሲሱ ኣሎ። ኣብቲ ትማሊ ረቡዕ ኣብ ምብራቓዊ ሶማልያ ዝተወልዐ ውግእ፣ ክልቲኦም ወገናት ከቢድ ኣጽዋር ከም ዝተጠቐሙ መሰኻኽር ዓይንን ምንጭታትን ሓቢሮም። ኣብታ ከተማ ዝነብር ሓደ ሓደ ጋዜጠኛ ንBBC ኣብ ዝሃቦ ሓበሬታ ብውሕዱ ሓደ ሲቪል ክመውት እንከሎ ካልኦት ክልተ ድማ ቆሲሎም ኣለዉ። ከምኡ ድማ ብውሕዱ ሓሙሽተ ሓይልታት ጸጥታ ቆሲሎም ናብ ሆስፒታል ተወሲዶም ኣለዉ። ብክልቲኦም ወገን ብዛዕባ ዝወረደ ጉድኣት ብወግዒ ዝተገለጸ ነገር የለን። ፕሬዚዳንት ፑንትላንድ ማእኸላይ መንግስቲ ነታ ግዝኣት ንምዝራግ ኣጽዋርን ሰራዊትን ኣዋፊሩ ክብል ከሲሱ ነይሩ። መንግስቲ ፌደራል ሶማልያ ግን ብዛዕባ እዚ ፍጻመ ዝኾነ ርእይቶ ኣይሃበን። እቲ ውግእ ምስ ተወልዐ ፕሬዚዳንት ፑንትላንድ ሰይድ ዓብዱላሂ ደኒ ሓይልታት ጸጥትኡ ዝተወደበ ስርሒት ከም ዘካየዱ ኣብ ቴሌቪዥን ኣብ ዘስምዖ መደረ ተዛሪቡ። እቲ ዝተወደበ ስርሒት ዝበሎ ንጸጥታ ፑንትላንድ ንምድኻም ዝተኸዘነ ኣጽዋር ፌደራል መንግስቲ ዝሓዘ ወታደራዊ መዓስከር ንምቁጽጻር ዝዓለመ ከም ዝኾነ ድማ ገሊጹ እዩ። ፕሬዚዳንት እታ ግዝኣት ኣብ መግለጺኡ ንፕሬዚዳንት ሶማል ሓሰን ሸኽ መሓመድ ብተደጋጋሚ እዋን ስልጣኑ ዝሓለፈ ፕሬዚዳንት ክብል ክኸሶ ተሰሚዑ ኣሎ። ከምኡ እውን ኣብቲ ኣዝዩ ርጉዕ ከባቢ እታ ሃገር ጸጥታ ንምዝራግ ይጽዕር ኣሎ ክብል ንፕሬዚዳንት ሶማልያ ከሲሱ ኣሎ። እዞም ክስታት ብነጻ ኣካል ክሳብ ሕዚ ኣይተረጋገጹን። ፕሬዚዳንት ፑንትላንድ ወሲኹ ገለ መናእሰይ ፑንትላንድ ብፌደራል ብዝድገፉ ሓይልታት ተታሊሎም ናብ ሰራዊት ተጸንቢሮም ምስ ካልኦት ከባብታት ሶማልያ ዝመጹ ሓይልታት ኮይኖም ክዋግኡ ከም ዝጸንሑ ገሊጹ እዮም። ፑንትላንድ ካብ ናይ ገዛእ ርእሳ ምምሕዳራዊ መሓውር ወጺኣ ንዝርከቡ ሓይልታት ኣፍልጦ ከም ዘይትህብ እውን ገሊጹ ኣሎ። ኣብዚ ሕዚ እዋን ኣብ ፑንትላንድ ዘለዉ ሓይልታት ንሳቶም ጥራሕ እዮም፣ ካልእ ሓይሊ የለን ክብል ድማ ገሊጹ እዮም። እቲ ኣብ መንጎ ሓይልታት ጸጥታ ፑንትላንድን ሰራዊት መንግስቲ ፌደራልን ዝተጀመረ ውግእ ግን ክሳብ ትማሊ ምልክታት ምህዳእ ኣይረአየን። ክቡራት ተኸታተልቲ ኳሊቲ ሚድያ፣ ሎሚ ዝተዳለዉ ሓደሽቲ ሓበሬታታት ነዞም ዝተኸታተልኩሞም ይመስሉ ነይሮም። ነቲ ሰናይ ምክትታልኩም ድማ ኣዚና ኢና ነመስግን። ሰላም።